ዕዙዝ ሰላምታ ይብጻሕኩም ኣብ ዝተፈላለዩ ኩርናዓት ዓለም ትርከቡ ክቡራት ተኸታተልቲ ጆሲ PDF ሜድያ፣ ከመይ ትቕንዩ? ንሎሚ እምበኣር ከመይ ገይረ እየ ንኣእምሮይ ከበድቲ ነገራት ንኽፍጽም ደፋፊኤዮ ዝብል ኣርእስቲ ሒዘ ቀሪበ ኣለኹ። ሰናይ ምክትታል ክኾነልኩም ይምነ። ናይ ቪድዮ ጸወታታት ክትጻወት ወይ ድማ ኣብ ማሕበራዊ መራኸቢታት ምሉእ መዓልቲ ቴሌፎንካ ክትጠዋወቕ ጸገም ከም ዘይብልካ ርዱእ እዩ። ከይጋነን ደኣ እምበር ገሌናስ ንልዕሊ 2 ሰዓታት ኣብ መስኮት ሞባይልና ተገቲርና ኣእምሮና ናይ ምትኳር ክእለቱ ማለት ፎካስ ከይጎደለ ነዊሕ ክንጸንሕ ንኽእል ኢና። ግን ስለምንታይ ደኣ ፍርቂ ሰዓት እውን ትኹን ክነጽንዕ ዝኸብደና? ኡፍ መጽናዕቲ ስትረስ እዩ ንብል፣ ወይ እውን ዝኾነ ተወሳኺ መደብ ክንሰርሕ ከለና ክላእ መሰልቸው ንብል። ዋላ እኳ መጽናዕቲ፣ ስፖርታዊ ንጥፈት ከምኡውን ካልኦት መደባት ዝያዳ ከም ዘርብሐካ ጽቡቕ ጌርካ እንተፈለጥካ፣ ነዚ ገዲፍካ ቴሌቪዥን ምርኣይ፣ ፌስቡክ፣ ኢንስታግራም ምጥቃም ትመርጽ። እሞ ስለምንታይ ደኣ እዩ ገለገለ ኣክቲቪቲ ቀለልትን ክትፍጽሞም ደስ ዘብሉኻ ክኾኑ ከለዉ፣ ገሊኦም ግን ከበድትን ግዜኻ ዝሓቱን ዝኾኑ? ገለ ሰባት ግን ከጽንዑ ይኹኑ ዝኾነ ካልእ ንጥፈታት ከዘውትሩ ሽግር የብሎምን። እዚ ምስ ረኣኻ ስለምንታይ ሓደ ሓደ ሰባት ኩሉ ግዜ ንኽሰርሑ ዝያዳ ካልኦት ሰባት ዝደፋፍኡ ትብል? እሞ ንሓደ ከቢድ ስራሕ ከም ቀሊል ጌርካ ክትሰርሖ ዘኽእል መገዲ ይህሉ ዶ ይኸውን? ነዛ ሕቶ እዚኣ ንምምላስ እምበኣር ናብ ኣእምሮና ምልስ ኢልና ክንዕዘብ። ዶፓሚን። ዶፓሚን ኣብ ኣእምሮና ዝርከብ ሓጎስ ዝህብ ባእታ ተባሂሉ እዩ ዝፍለጥ። እንተኾነ እዚ ዶፓሚን ንሓደ ነገር ክንደልዮ ዝገብረና ባእታ እዩ። እዚ ድሌት እዚ እምበኣር ሓደ ነገር ክንገብሮ ወይ ክንፍጽሞ ዝደፋፍኣና። እምበኣር እዚ ዶፓሚን እዚ ኣብ ዕለታዊ ናብራና ዓቢ ተራ ይጻወት። ከም ሓቂ ኣእምሮና ነቲ ክንሰርሖ ዝሓሰብና ስራሕ ርእዩ ማዕረ ክንደይ ዶፓሚን ክዳሎ ከም ዘለዎ ይፈልጥ እዩ። ብኻልእ ኣዘራርባ ሓደ ስራሕ ብዙሕ ዶፓሚን ዘይፈጥር እንተ ደኣ ኮይኑ ክትሰርሖ ኣይትደፋፋእን ኢኻ። ብኣንጻሩ ክትሰርሖ ሓሲብካ ዘለኻ ስራሕ ብዙሕ ዶፓሚን ዘመንጩ እንተ ደኣ ኮይኑ ንኽትሰርሖ ሞቲቬትድ ትኸውን። ሓንሳእ ጥራይ ዘይኮነስ ደጋጊምካ ነቲ ስራሕ ክትሰርሖ ትደሊ። እሞኸ ደኣ ኣየናይ ስራሕ ወይ ኣክቲቪቲ ብዙሕ ዶፓሚን ዘመንጩ? ዝኾነ ስራሕ ቅልጡፍ ውጽኢት ትጽበየሉ ምስ ዝኸውን ኣእምሮኻ ንዶፓሚን ይፍንዎ። ትጽበዮ ዘለኻ ውጽኢት ደንጉዩ ዝመጽእ ምስ ዝኸውን ግን ኣእምሮኻ ንዶፓሚን ኣይፍንዎን እዩ። ንኣብነት ቅድሚ ሓደ ሽኮራዊ መግቢ ምብላዕካ ኣእምሮኻ ንዶፓሚን ይፍንዎ። እቲ ምኽንያት ድሕርቲ ሽኮራዊ ነገር ምብላዕካ ደስ ዘብል ስምዒት ከም ዝፈጥረልካ ስለ ዝፈልጥ እዩ። ሽኮራዊ መግቢ ንኽትበልዕ ከለኻ ንጥዕናኻ ሃሳዪ ጎዳኢ ምዃኑ ትፈልጥ ኢኻ። እንተኾነ እቲ ካብ ኣእምሮኻ ዝፍኖ ዘሎ ብዙሕ ዶፓሚን ንኽትበልዕ ይደፋፍኣካ። ብዘየገድስ ድማ መመሊስካ ብዙሕ ትደሊ። ኣብዚ ጽቡቕ ኣብነት ዝኾነና ሓደ ናይ ሓሽሽ ውሉፍ ንውሰድ። እዚ ውሉፍ ዝገብሮ ነገር ንጥዕንኡ ጎዳኢ ምዃኑ ይፈልጥ እዩ። ብዘየገድስ እንታይ ይመጾ ግን መመሊሱ ብዙሕ ሓሽሽ ይደሊ። ከም በዓል ኮኬይን፣ ሄሮዊን ኣብ ርእሲ እቲ ኣብ ፋንታዚ ዘእትዉኻ ከይኣክል ዘይባህርያዊ መጠን ዶፓሚን ከም ዝፍኖ ይገብሩ። ከም ውጽኢቱ መመሊስካ ድራግ ትደሊ። ኣብዚ ክንስሕቶ ዘይብልና ንዳርጋ ኩሎም ንገብሮም ንጥፈታት ዶፓሚን ከመንጭዉ ይኽእሉ እዮም። እታ ከይተገደስካ ማራ ማይ ጸሚኤ ኢልካ ትሰትያ ማይ እውን ብዓቕማ ዶፓሚን ክተመንጩ ትኽእል እያ። ብዙሕ መጠን ዶፓሚን ዝፍኖ ግን ኣብቲ ትሰርሖ ዘለኻ ስራሕ ኣጋጣሚ ውጽኢት ምስ ትረክብ እዩ። ንኣብነት ናይ ካዚኖ ማሽን ስቕ ኢላ ከም ትበልዓካ ትፈልጥ ኢኻ። እንተኾነ ሃንደበት ብዙሕ ክበልዕ ኢልካ ተስፋ ትገብር። መዓስ ከም ዘጋጥም ግን ኣይትፈልጦን ኢኻ። ናይ ሎሚ ዲጂታላዊ ሕብረተሰብ ድማ ኣእምሮና ብብዙሕ መጠን ዶፓሚን ክወሮ ንገብር ኣለና። እዚ ዋላ እውን ከይተረዳእካ ክኸውን ይኽእል እዩ። ገለ ገለ ኣብነታት ንምጥቃስ ፌስቡክ ብዘይ ዕረፍቲ ምጥቃም፣ ቪድዮ ጌምስ ምጽዋት፣ ጽዩፍ ስእልታት ብምዕዛብ። እዞም ነገራት እዚኦም ክንፍጽም ከለና ገለ ንጽበዮ ነገራት ኣሎ። ከምኡ ስለ ዝኾነ ድማ ኢና ቀጻሊ ቴሌፎንና ቸክ ንገብራ። ብኸምዚ ድማ መመሊስና ሓድሽ ዶፓሚን ክንረክብ ንደሊ። ግን እዚ ዝገብሮ ዘለኹ ዝሃሲ ወይ ድማ ዝጓዳእ ኣይኮነን ክትብል ትኽእል ኢኻ። እዚ ግን ጌጋ እዩ። ምኽንያቱ ነፍሲ ወዲ ሰብ ሆሚዮስታሲስ ዝተባህለ ባዮሎጂካዊ ስርዓት ኣለዎ። እዚ ስርዓት ንናይ ነፍስና ኬሚካላት ሚዛናዊ ዋሕዚ ክህልዎም ዝገብር እዩ። ኣብ ኣካላትና ካብ ንቡር ወጻኢ ኬሚካል እንተ ደኣ ተረኺቡ ድማ ኣካላትና እናተለማመዶ ይመጽእ። ኣብነት ክህበኩም፣ ኣብ ደገ ቁሪ እንተ ደኣ ጀሚሩ ሙቐት ምእንቲ ክንረክብ ነብስና ንፍሕፍሕ ወይ እውን ሙቐት ክህቡና ዝኽእሉ ክዳውንቲ ንድርብ። ሃሩር ተኾይኑ ኸኣ ናይ ኣካላትና ሙቐት ይውስኽ። ብረሃጽ ጌርና ኸኣ ነቲ ሙቐት ክነጓድሎ ንፍትን። እዚ ማለት ኣካላትና ኩሉ ግዜ ኣብ 37 ዲግሪ ኩሉ ስለ ዝደሊ እዩ። ሆሞስቴሲስ ብምጽዋር ወይ እውን ቶለራንስ ሚዛን ኬሚካላት ኣካላትና ክሕሉ እውን ይፍትን እዩ። ንኣብነት መስተ ሰትዩ ዘይፈልጥ ሰብ መስተ ብዝሰትየሉ እዋን ቀልጢፉ ክሰክር ይኽእል እዩ። ሓደ ሰታይ ግን ኣካላቱ ናይ ኣልኮል ተጻዋርነት ስለ ዘለዎ ንኽሰክር ብዙሕ ጠራሙዝ የድልዮ። ልክዕ ከምዚ ክንሪኦ ዝጸናሕና ድማ ኣእምሮና ብዙሕ መጠን ዶፓሚን ይለምድ። እዚ ደረጃ እዚ ኸዓ ንዓና ኖርማል ይኸውን። ብኻልእ ኣበሃህላ ናይ ዶፓሚን ተጻዋርነት ኣማዕቢልካ ኣለኻ። እዚ ድማ ዓቢ ጸገም እዩ። ምኽንያቱ ነቶም ብዙሕ ዶፓሚን ዘይፈጥሩልካ ስራሓት ክትሰርሖም ስለ ዘይትደሊ እዩ። ነብስኻ ነዚ ከቢድ ስራሕ ክትሰርሕ ክተተባብዓ ኸዓ ዓቐብ ይኾነካ። ስለዚ እዮም ከዓ ብዙሓት ሰባት ካብ ከጽንዑ ወይ ክመሃሩ ቪድዮ ጌም ወይ ኢንተርነት ክጥቀሙ ዝመርጹ። እቲ ምኽንያት ቅልጡፍ ሓጎስ ስለ ዝፈጥረሎም እዩ። እቲ ዘሕዝን ግን ጻዕራም ምዃን ወይ እውን ምንባብ ወይ እውን ካልእ ዝተፈላለየ ክብድ ዝበለ ንጥፈታት ውሑድ መጠን ዶፓሚን ይፍንዉ። እዚ ኸዓ ንናይ ሓሽሽ ውልፋት ናብ ንቡር ህይወት ክምለሱ ኣዝዩ ከቢድ ዝገብሮ። ናይ ዶፓሚን ተጻዋርነቶም ዓቢ ስለ ዝኾነ ካብ ንቡር ህይወት ዝረኽብዎ ሓጎስ ኣይወዳደሮን እዩ። ስለዚ ድማ ዶፓሚን ብቕልጡፍ ዘይፍኑ ኣክቲቪቲ ክገብሮ ኣይደልዩን። እዚ ኣብዞም ውልፋት ሓሽሽ ጥራይ ዘይኮነስ ኣብ ወልፊ ማሕበራዊ መርበባት፣ ቪድዮ ጌምስ ከምኡውን ስእለ ጽዩፍ ዘለዎም ሰባት ተመሳሳሊ ሽግር ይፈጥር። ሓንሳእ ተጻዋርነቶም ላዕሊ ምስ ኮነ ውሑድ ዶፓሚን ዝፈጥር ዕዮ ፈጺሞም ክቐርብዎ ኣይደልዩን እዮም። ግን እዚ ብላዕሊ ክንጠቕሶ ዝጸናሕና ሽግር ክፈትሕ ዝኽእል መገዲ ኣሎ ዶ? ኣሎ። እቲ መገዲ ድማ ካብ ብዙሕ ዶፓሚን ምቑጣብ እዩ። ልዑል ዶፓሚን ካብ ዝፈጥሩልካ ስራሓት ተቖጠብ። ሙሉእ ብሙሉእ እኳ ተዘይኮነ ትቑጠበሉ መዓልታት ፍለ። ንኣእምሮኻ ካብ ውሕጅ ዶፓሚን ጠጠው ክተብሎ ወስን። እንተ ደኣ ውሉፍ ሓሽሽ ኮንካ ግን ምኽሪ በዓል ሞያ ድለ። ክትገድፎ ከለኻ ብዙሕ ስነ ኣእምሮን ኣካላውን ጸቕጥታት ክፈጥረልካ ስለ ዝኽእል። ንሓደ መዓልቲ ኢንተርነት፣ ሞባይል፣ ኮምፒውተር ወይ እውን ጃንክ ዝኾነ መግቢ ነብስኻ ከልክላ። በዞም ነገራት እዚኦም ዝመጽእ ሓጎስ ክተርፈካ እዩ፣ ምስልቻው ከጥቅዓካ እዩ። እንተኾነ ግን ነዞም ነገራት እዚኦም ክትገብር ፍቀደካ እዩ። እግሪ ጉዕዞ፣ ምስትንታን፣ ብዛዕባ ህይወትካ ምሕሳብ፣ ሓሳባትካ ኣብ ወረቐት ምጽሓፍ፣ እዞም ዝዘርዘርክዎም ክብድ ዝበሉ እኮ እንተኾኑ ቅልጡፍ ለውጢ ከተምጽእ እንተደሊኻ ግን ክትፍጽሞም ጥራይ ኣለካ። እዚ ከቢድ እንተ ደኣ ኮይኑካ ግን ሓንቲ መዓልቲ ኣብ ሰሙን ምረጽ እሞ ኣብዛ መዓልቲ እዚኣ ካብ ብዙሕ ዶፓሚን ዘምጽኡ ኣክቲቪቲ ተቖጠብ። ከምዚ ብምግባርካ መጠን ዶፓሚን እናጎደለ ክመጽእ ስለ ዝገብር እዩ። ምስ ሰልቸወካ እውን ካልእ ስራሓት ክትገብር ክትጅምር ኢኻ። ነብስኻ ብዙሕ መጠን ዶፓሚን ድሕሪ እቲ ከቢድ ስራሕ ጥራይ ከም ዝግብኣ ንገራ። እንተ ደኣ ብዙሕ መጠን ዶፓሚን ዘለዎም ስራሓት ጀሚርካ ግን ብድሕሪኡ ነቲ ከቢድ ስራሓት ክትሰርሕ ከሸግረካ እዩ። ብሓጺሩ ኣይትተባባዕን ኢኻ። ስለዚ ኩሉ ግዜ ብከቢድ ስራሕ ጀሚርካ ናብ ቀሊል ስገር። ኩሉ ግዜ ነዚ ሕሰብ። ዶፓሚን ካብቶም ከዕውቱኻ ዝኽእሉ ስራሓት ዲኻ ክትረኽቦ ትፍትን ዘለኻ ወይስ ካብቶም ዘይረብሑ ነገራት እዩ? ምርጫ ናባኻ ይገድፎ። እንተ ደኣ ነዛ ቪድዮ ፈቲኹማ ላይክ ከምኡውን ሳብስክራይብ ግበሩ። ኣብ ዝቕጽል ቪድዮ ይራኸበና። ሰላም ምስ ኩላኻትኩም ይኹን። ቻው።